يجأخر ما نصنعلنا ما نلو من قدك مرة تقول وراح هذا شهري هذا بحسب نيرنا يجي نجرني نور الله خسر ونفرط من كلهم دق بدن سبوا كلايك كلا أباي نقرأ عليك من تا حمشت أجمال كان أدقالنا كابتها غلط يا أخي أنا أدقان أي بدل وأنا بأخلا ألوانا أقول كنا تصنع نحركنا هذه أنكل بيانا عادنا زين عدقنا سب غيرنا نحن أدقن نحن عدقنا بعدنا كيدنا نتخلى قد مسل ساعينك كيدها من قد درعنا سب تقوم عفاركم أمين أنصار عفاركم نسا جمال ترحيدي أبي عدي مسيكا علامة وفر وجه دنكل حفشوا علامة وفر وجه دنكل كم كلهم أتم كالوت وجات حزب مريتن إرترا ببغروب حران موسى خينو بتوسخي سرع الدرج بسم ناي عسب راس جز ندنكاليان من الصال في حسوة زنبرة تنقلات نمبرعن نتم كم مسارح علامو كجبرام أعطي قوام زنبرة زيجاتات أبغون نصورهم كم سلفون مقبار نتي به وداجن بمتحبار حزباو جنبارن أوش إثيوبيا أبغو جام ጎንደር ወለጋን ወሎን ዝካየድ ዝነበረ መጠነ ሰፊሕ መጥቃዕትን ምድጋፍ ነቲ ጸቕጢ ብምሕያል ጸላይ ኣብ ከባቢ ኣስመራ ደራሪቦ ካብ ዝነበረ ናይ ካልኣይ ኣብያታዊ ሰራዊት ዓቕምታቱ ከም ዝጎድልን ኣተሓሳስብኡ ከም ዝከፋፈልን ንምግባር ዝዓለመ እዩ ነይሩ። ስርዓት ሃይለ ስላሰን ደርግን ናይ ምስፍሕፋሕ ዕላምኦም ንምርግጋጽ እንተ ተኻኢሉ ንምልእቲ ኤርትራ ብሓይሊ ጎቢጥካ ምግዛእ እንተ ዘይተኻኢሉ ድማ ኣፍ ደገ ባሕርን ካልእ ጸጋታትን ንምግባት ናውራጃ ደንከል ካብ ኤርትራ ቆሪጽካ ንምሓዝ ዘይምህዝዎ ተንኰላት ኣይነበረን። ካብ ናይ ምስፍሕፋሕ ፖሊሲኦም ብምብጋስ ብጉልባብ ህዝቢ ዓፈር ነቲ ኣብ ኤርትራን ኢትዮጵያን ዝቕመጥ ህዝቢ ዓፈር ኣብ ጎኖም ንኸሰልፉ ፈለማ ስርዓት ሃይለ ስላሴ ናይ ምምሕዳር ስሉጥነት ኣመኽንዩ ዓሰብ ምስ ወሎ ክጽምበር ኣሚሙ። ድሒሩ ዝሰዓበ ስርዓት ደርግ ድማ መጀመርታ ብተመሳሳሊ ምኽንያት ንዓሰብ ጥራይ ፍሉይ መምሕዳር ክምስርቱላ ከለዉ ጸኒሖም ድማ ንምልእቲ ደንካልያ ካብ ኤርትራ ቆሪጾም ኣብ ትግራይን ወሎን ምዝርከቡ ዓፋር ጸንቢሮም ርእሰ መምሕዳር ዓሰብ ዝብል መስሪቶም ምንባሮም ምዝካር የድሊ። እጂቲ ዕላማታት ናይ ስርሒት ዓሰብ እንታይ ነይሩ ዝብል ሕቶ ሓደ ነቲ ኣብ ማእከል ኤርትራ ዝነበረ ማእከል ስሕበት ናይ ህወሓት ወይ ድማ ናይ ጸላይ ኣብ ኩሉ ከም ዝከፋፈል ንምግባርን እቲ ሓይሊ ጸላይ ኣብ ማእከል ኤርትራ ነበረኻ ከም ዝፈኻውስ ንምግባርን ሓደ ካብቲ ዕላማ እዩ። ካልእ ስርዓት ደርጊ ብስም ራስ ገዝ ንደንካልያ ክንፅላ ብዙሕ ፃዕርታት የካይድ ስለ ዝነበረ ነዚ ደንካልያ ንምቁፅፃር እውን ሓደ ካብቲ ዕላማ ናይ ነይሩ ማለት እዩ። ብጀካዚ ነቲ ህወደግ ብምትሕባር ናይ ገለ ኣህታና ውሽጢ ኢትዮጵያ ኣትዩ ዝነበረ እውን ዝያዳ ጸላ ጸቕጢ ፈጢርካ ንዖም እውን ክፈኻሰሎም ከም ዘለዎን ምግባሩን ሓደ ካብቲ ዕላማ ምንባሩ ክጥቀስ ይኽእል እዩ። ፍላይ ከዓ ነቶም ኣብ ትሕቲ ጸላይ ዓጢቖም ዝነበሩ መንእሰያት ዓፋር እውን ዕጥቆም ኣውሪዶም ኣብ ጎብኒ ሰብሮም ከም ዝስለፉን ምግባር እውን ሓደ ካብቲ ዕላማ እዩ ማለት እዩ።
መጽናዕት ዝምልከት ዋላኳ ኮለላን ስለያን ብምክያድ ሓበሬታታት ንምእካብ ይፍተን እንተነበረ ጸላኢ ኣብ ደንከል ዓብ ሰረ ስለ ዝነበሮ ብስም ራስ ገዝውን ነቲ ህዝቢ ብሰፊሑ ኣዕጢቕዎ ስለ ዝነበረ ብዛዕባ ኣሰላልፋ ጸላኢ ንምፍላጥ ከቢድን ኣጸጋምን ነይሩ ስለዚ ኣብ ጢዖ ብዛዕባ ዝነበረ ዓቕሚ ጸላኢ ገለ ሓበሬታታት እኳ እንተነበረ እቲ ቦታ ርሑቕ ካብ ከባቢ ዓኬሎ ጀሚርካ ናይ ጸላኢ ዕጡቓት ስለ ዝነበሩ ቀሪብካ ክጽናዕ ኣይተኻለን እዋናዊ ኩነታት ጸላኢ ኣቀማምጡ ናይ መከላኸሊ መስመራት ዕምቆቱን ኣቀማምጣ ዓቕሚ ሰቡን ኣጽዋሩን እንታይ ይመስል ብደቂቕ ዝፈልጥ ኣይነበረን ትናህና ምንቅስቃስ ናይ ህዝባዊ ግንባር ክሳዕ ማርሳ ፋጥማ እዩ ነይሩ ክሳዕ ማርሳ ፋጥማ ሰልያታት ዝንቀሳቐሱ ወይም ገለብቲ ከባቢ ዘሎ ይውሓዱ ብዛሕ ግን ሓበሬታታት ኣለዎ ካብ ዱንያው ግን ዋላ ሓንቲ ቤኒት መገዲ እንታይ ኣለዎ እቲ መገዲ ጸላዕበይ ክጸንሓልናዮ ግን ንፈልጦ ኣይነበረን ኣብቲ እዋን ሕጂ ተቐንዲ ፀገም ዝነበረ እንታይ እዩ ጢዖ በፂሕዎ ዝፈልጥ ተጋዳላይ ኣይነበረን ካባና ብውሕዱ 145-150 ኪሎ ሜትር ይሽዑ ከይተፀርገ ኣሎ ንሕና ንበፅሖ ዝነበርና ክሳብ በዓል ኣልኑሊ እንደዳይ ከባቢ ዝመሓለጎ ኣፍነቦ ገለ ዝበሃል ወይ ከዓ በዓል ብሒታ ገለ ዝበሃል ኣሎ ካብ ባዳ ብብዙሕ ርሕቀት ዘይብሉ ኮይኑ ግን ዝኸይድ ኣይነበረ እንዳሓርቲ ቦታ ከዓ ምድረ በዳ እዩ ፅንኩር እዩ ጸላኢ እናኡ ገፂ መፅን ስሕት ኢሉ በዚ ኣፍነቦ ከባቢ ኣሉሊ ከምዚ ናይ ስላይ ኣሃዱ ድዮም ወይ መሳርዕ ገለመለ ድሕሪ ነዊሕ ይቀላቀሉ ነይሩ እምበር ጸላኢ ናው ገፁ ኣይሓስብ ነይሩ ሕጂ እቲ ዝዓበየ ብድሆ ግን እንታይ ነይሩ ንጢዖ መን እዩ ዝመርሖ ነሰራዊት እዚ እቲ ዝኸበደ እዩ ነይሩ ኣብ መጨረሻ ዋላት ህዝቢ ኣብቲ ከባቢ ገላዓለ ዘሎ ብዙሕ ኣይፈልጠን ድምረ ብባሕርዮም ንጢዖ ዝኸዱ ዝገይሹ ኣብ 1983 ወርሒ ሓደ ናይ መጀመርያ ናይ ስለያ ድሕሪ ናይ ምድምሳስ ተሓየ ስለያ ደንከልያት ዝተመደብና ክልተ ሰባት ኢና ነርና ኣነን ዓሊ ሓሞዳ ዓላውስን እዞም ሰባት እዚኦም ክልቴና ከም ስትራቴጂ ስለያ ኣባላት ህልኦኾና ስትራቴጂያዊ ስለያ ስለ ዝኾነ ካብ ባፅዕ ጀሚርካ ክሳብ ዓሰብ ምክትታል እዩ ደሴታት ዳህላክ ደንከልያ ከዓ ካብ ኢንገል ጀሚርካ ክሳብ ዓሰብ ዘሎ ብመሬት ምክንያቱ እቲ ሽዑ ጸላኢ ካብ ጢዖ ጀሚሩ ጢዖን ከባቢኣን ዕዲ ኣፋምቦ ዋደ በይሉል ዓሰብ እዩ ተዘርጊሕ ነይሩ ከከም ኩነታቱ ከዓ ካብ ከባቢ ጢዖ እናወፈረ እውን ንከባቢ ባዳ ውዕማ እንቀሳቀሰሉ ዝነበረ ኩነታት እዩ ስለዚ እዚ ተልእኮ እዚ ሒዝና እናኸድና ከለና ንዕኡ ነተግብር እንተኮይና ናይ ግድን ቋንቋ ክድልየና እዩ ኣነሲ ንህዝቢ ዓፋር ሽዑየ መጀመርያ ርአየ መጋላት ገጾም ትረፍ ቋንቋ ዓላ ሓሞዳ ከዓ ዋላ ዓፋር ይኹን እምበር ዕባይ ባፅዕ ስለ ዝኾነ ቋንቋ ናይ ኣዲኡ ኣፍልጦ ይነበሮ ብዝኾነ ግን ብምትርጓም እውን ክኸውን ስለ ዘይክእል እቲ ስራሕ ስለያ ብተርጓማይ እውን ክኸውን ስለ ዘይክእል ናይ ግድን ቋንቋ ክትመልኽ ኣለካ ቀንዲ መሳርሒ ናይ ስለያ እዩ ስለ ዝኾነ ኣብ ሓደ ዓመት ኣብ ውሽጢ ሓደ ዓመት ቋንቋ ዓፈርን ዓረብን ክረዳኣሉ ዝኽእል ደረጃ በፂሐ ማለት እዩ ስለዚ ከምኡ ነፍስና ክኢልና ክልቴና ንስውነት ዝነበሮ ሃጓፋታ ማዕቢሉ ክልቴና ብዘይ ዝኾነ ይኹን ተርጓሚ ክንሰርሕ ክኢልና ማለት እዩ ሓደ ዓመት ምስ ገበርና ሓንቲ መስርዕ ተወሲኻትና ሓደ መስርዕ ሙሉእ ኮይና ስለዚ እዚ መስርዕ እዚ ገሊኡ ብመሬት ገሊኡ ብባሕሪ እናተንቀሳቐሰ ሓበሬታ ምእካብን ምውዳብን በቲ ተልእኮ መሰረት ክሰርሕ ፀኒሑ ማለት እዩ ስለዚ ደሴታት ዳህላ ከዓ ሳላ ህዝብና ፍላይ ከዓ ተሓባበርትና ብዝቡና ጀላቡ ውሽጢ ዳህላክ ደሴታት እናኣተና ሓበሬታ ምእካብን ጸላኢ ኩነታት እንፃሊ እዋናዊ ሓበሬታ ምምፃእን ንሰርሕ ነርና ስለዚ ኣብቲ ናይ መሬት እውን እንተኾነ 500 ኪሎ ሜትር ርሕቀት ዘለዎ መሬት ስለ ዝኾነ ካብ ኢንገል ክሳብ ዓሰብ ንዑ በቲ መስርዕ በታ ዘላትና መስርዕ በቲ ዘለና ዓቕሚ ክንከታተሎ ስለ ዘይንኽእል ኣብቲ ክንበፅሖ ንኽእል ቦታ ክሳብ በዓል ጢዖ በዓል ውዕማ ኣብኡ ተወሲና ኢና ነርና ነቲ ክንርክበሉ ዘይንኽእል በዓል ዕዲ በራዓሰሊ ስጋብ ከባቢ ዓሰብ ከኣኒ ሱልኳ እናገበርና ብጉጅለ ጃላቡ ጌርና ኣውራ ኣፍልጦ ዝነበሮ ዓብዚ ዓሉ በድረ ዝበሃል ኣፍልጦ ናይቲ ከባቢ ናይ ደቡብ ደንከል ኣፍልጦ ዝነበሮ
ስለዚ ነበረና ጃልቡኡ ጌርና ድዩ ብናይ ካልእ ሓፋሽ ጌርና ድዩ ንሱ ብዝገበሮ ብዙሕ መፅናዕትታት ናይቲ ርሑቕ ክንርክቦ ዘይከኣልና ቦታ ሓበሬታ ኣብ ምምፃእን ናይ ፀላኢ ኩነታት ኣብ ምክታልን ሰባት ኣብ ምውዳብን ልዑል ተራ ተፃዊቱ እዩ ኣብቲ ናይ ዳህላክ እውን እንተኾነ ተሓበርቲ ነይሮም ናጃላቡ ዘለዎም ስጋብ ሕጂ ዘለዉ ብሂወት መሓመድ ኣስሓብ ኢብራሂም ዝበሃል ናይ ብሓቂ ዓብ ተራ ተፃወተ ብጃልቡኡ ብነብሱ ንደሴታት ዳህላክ ከም ፃዕዳ ኢዱ ዝፈልጦ ስለ ዝነበረ ደሴታት ዳህላክ ባዕሉ ዝገብሮን ንዓና ሒዙና ብምኻድን ዓብ ተራ ዝፃወት ዝነበረ እዩ ተረፍ መረፍ ሓይሊ ባሕሪ ኢትዮጵያ ሃዲሞም ኣብ ማዓስከር ዳህላክ ኣብቲ ሶቪየት ዝነበሮ ማዓስከር ተፀንቢሮም ኣብኡ ተወሲኾም ስለ ዝነበሩ ስለዚ ብዚ እዋን እዚ ህዝባዊ ግንባር ክድምሰስ ኣለዎ ዝብል መደብ ምስ ኣውፅአ ብፃይ ኮሎኔል ኣስመላሽ ገብረ መስቀል ወዲ ሓፍቲ ምስ ሕጂ ሚኒስተር ተወልደ ቀላቲ ብምትሕብባር ካብ እንዳስለያን ካብ ሓይሊ ባሕርን ክልተ ጉጅለ ወፅየን መፅናዕቲ ክካየድ ኣለዎ ተባሂሉ መፅናዕቲ ናይ ዳህላክ ማዓስከር ነኹራ ሶቪየትን ኢትዮጵያን ዘለዎ ማለት እዩ ስለዚ ካብ ስለያ ኣነ ካብ ሓይሊ ባሕሪ ከዓ ሌተናንት ኮሎኔል የማነ ገብረ ማርያም ወዲ ግሬ ሕጂ ናይ ሰሜን እዚ ናይ ሓይሊ ባሕሪ ኣዛዚ ዘሎ ማለት እዩ ምስኡ ኮይና ሳልሳይና ኣኽሊሉ ወዲ ድዑል ዝፍለጥ ኣኽሊሉ ንሱ እውን ምሳና ሕጂ እንታይ ክንገብር ነርና ናይ ግድን ወተሃደራዊት እታ ናይ ሓይሊ ባሕሪ ክንጥቀማ ኣይንኽእልን ኢና ክንጥቀመሉ ዘለና እንታይ ጃልባ ናይ ህዝቢ ክንጥቀማ ኣለና ሲቪል ኮይና ክንከይድ ስለ ዘለና ስለዚ ከምዚ ኣቀዲመ ዝገለጽክዎ እዚ ተሓባራይ ናህና ኣቀዲሙ ዝፀንሐ ምሳና ዝፀንሐ መሓመድ ኣስሓብ ኢብራሂም ጃልቡኡ ሒዙ ምሳና ንመፅናዕቲ ተበጊስና ማለት እዩ ካብ ዳህላክ ከቢሩ ጀሚርና ድርቡሸት ድብዕሎ ሰልዒት ዝበሃላ ዓድታት ናይ ዳህላክ ብወገን ምብራቕ ናይ ናኹራ ማለት እዩ ነዚአን ከመይ ገይሩ ሰራዊትና ብአን ተፀጊዑ ከፅቃዕ ይኽእል ከፀግዕ ዝኽእል ማርሳታት ክነለሊ ካብኡ ምስ ወረደ ከዓ ናኹራ ከጥቃዕ እንተኮይኑ ካብኡ ምስ ወረደ ክንደይ ሰዓት ወስደሉ ወሪዱ ምስከደ እሳት ክነፅንዕ ስለ ዝነበረና ናይ 3 መዓልቲ ጉዕዞ ጌርና እዞም ዝብልኩም ሰባት ወዲ ሓፍቲ ናብቲ መጥቃዕቲ ናይ ዓዲ ቀይሕን ሰናዓፈን ስለ ዝኸደ ወኪል ዝገደፎ ሽዑ ስውእ ብፃይ ተኸስተ ክፍለ ወዲ ክፍለ እዩ ነይሩ መፅናዕቲ ጌርና ንምለስ እዚ ሕጂ ቅድሚዛ በዓል ወዲ ሕሪቲ ዝመርሓ ወዲ እያሱን ወዲ ዓይነይን ዝበልዋ ቅድሚያ እያ ማለት 1990 ወርሒ 3 እያ ሕጂ ንዕ ዝፈልጡ ካብ ባዳ እዮም ነይሮም በዓል ሸሓርያ ዝበሃሉ እዮም ዝፈልጥዎም በዓል ሕሴን ቆንስል ገለ ዝበሃሉ እድሪስ ቆንስል ዝበሃሉ ሳቶም ተፀዊዖም ጃብራ ኣምባሳደር ጃብራ ሕጂ ጋሽ በረካ ዘሎ በዓል ቦካልያ በዓል ስራዓሉ ነይሮም እቲ ከባቢ ሕጂ ህዝቢ ከመይ ገይሩ መሪሑ ናብቲ ቦታ ሰራዊት ከብፅሖ ዝኽእል ክብድ ዝበለ ነይሩ ብድሕሪኡ ግን ምክንያቱ ተኣምኖም ሰባት ከዓ ኮኑ ስለ ዘለዎም ስለዚ በቶም ውድባትን ምናተ ሓፋሽ ውድባትን ዝነበሩ ሓራ መሬት ከዓ ስለ ዝነበሩ ካብኡ ተፀዊዖም መርካት ህዝቢ መርሃ ነይሩ መጥቃዕቲ ጢዖ ሓራ ከውፃእ ዝተበገሰ ተዋጋእ ኣሃዱታት ወገን ፓራኮማንዶ በጠሎንታት 216 285 296 ከምኡውን ሓንቲ በጠሎኒ ኮማንዶ ባዕደ 7 ሓንቲ በጠሎኒ ሃንደሳ ውድብ 4 በጠሎኒ ናይ መካናይዝድ ክፍለ ሰራዊት 74 ገለ ክፋል ካብ ሓይሊ ባሕሪ ሓንቲ ጋንታ ስለያን ሓንቲ ጋንታ ኣጋር ከቢድ ብረት ኮይነን ካብ ወሃብቲ ደገፍ ኣባላት 5 ስለያ ክፍለታት ውድብ ብምውፋር ነዳዲ ጋራጅ ሕክምና መጥባሕቲ ኣሃዱ ክፍሊ ህዝቢ ዕቃበ ብረት ወዘተ ነይሮም እቲ ወፍሪ ናይ ደንከል ካብቲ ቅድሚኡ ዝነበረ ወፍርታት ፍልይ ዝበለ እዩ ነይሩ ምክንያቱ እቲ ቦታ ኣፃምእን ምድረ በዳን እዩ ስለዚ ነዚ ዝኸውን ሰራዊት ክዳሎ ስለ ዝነበሮ ነብሱ ክኢሉ ክዋጋእ ዝኽእል ብቕዓቱ ፅቡቕ ዝኾነ ካብተን ዝነበራ ክፍለ ሰራዊታት እቲ ፓራኮማንዶ ቦጠልታት ሓደ ፍሉይ ናይ ኮማንዶ ብሪጌድ ካልእ ሓደ ብሪጌድ ናይ መካናይዝ ሓደ ቦጠል ናይ
موتورايزد እዚኦም ንክልተ ወርሒ ዝኸውን ኣብ ከባቢ ጎርጎሶምን ገደምን ናይ تعليم ናይ ባሕሪ ይኹን ናይ መሬት تعليم ወሲዶም ማለት እዩ ፓራ ኮማንዶ ብዙሕ ዓቅምታት ዝነበረ እዩ ኮማንዶ ነይርዎ ስለያ ኣብ ውሽጢ ፀላእን ኣብ ገለ እንዳሓድሩ ኩሉ ዝገብሩ ዓቅሚ ዝነበሮም ነይሮሞ ከቢድ ብረት ዝፈልጡ ነይሮሞ እኹል ዓቅሚ ነይርዎ እቲ ብፓራ ኮማንዶ ጥራሕ ከይግለጥ ማለት እዩ እታ ሃብታት ኣብ ገልዓሎ እዩ ተኣኪቡ መጀመርታ ንዳህላክን ደንከልያን ነይሩ እቲ መደብ ናይ ዳህላክን ንግዚኡ ተቋሪፁ ካብ ገልዓሎ ንጢዖ ክንብገስ ግን ቅድሚ ስርሒት ደንከል ክዝከሩ ዘለዎ ንስርሒት ደንከል በጃ ተኸፈልናዮም እውን ነይሮም እዮም ልምምድ ከነካይድ ንባሕሪ ብባሕሪ መጥቃዕቲ እዩ ዝግበር ተባሂሉ ስለዝነበረ ኣብ ሕጊጎ ናይ ባሕሪ ኢና ንውዕል ንሕንበስ ነርና ነዚ ሕጂ ብቲ ባሕሪ ከለና ኩቱር ነቲ ባሕሪ ልምምድ ንባፅዕ ንእተዋ ኢሎም ተሰውና እውን ኣለዉ ክዝከሩ ዘለዎም ኣብዚ ማለት ክንምለስ ከለና ካብ ባሕሪ ኩሉ ግዜ ተቋፃፂርካ ነተኣሃዱ መን ተሪፉ መን ከም ዘሎ ኢልና ኢና ንብገስ ከምኡ ዝተበገስና ሕጂ ባፅዕ ኣብኡ ቀረባ እያ ትመስለካ ባፅዕ ንእተዎ እዮም ዝብሉ እዚኦም ሕጂ ባፅዕ ንእተዋ ሕጂ ረኣይና ዘመሓለፍትና ተራ ተጋደልቲ እዮም ግን ተከዘን ገለን ዝበትኩ ዝነበሩ ምኩሓት ተጋደልቲ እዮም ኣብቲ ግዜ እቲ ናይቲ ሙሉእ መዓልቲ ባሕሪ ዝወዓልናያ ደኸሞም ዝኾኑ ኣብ መንጎ ባፅዕን ሕርጊጎን ደሴት ኣላ ንእሽተይ ገረብ ዘለዋ ኣብኣ ምስ በፅሑ እዚኦም ስትራባዲ ገይረሎም እንታይ ገይረሎም ይጥሕሉ ክልተ ምስኦም ዝነበሩ ግን ባፅዕ ይኣትዉ ምስ ወፃና ተቋፃፀሩ ኢልናዮም ሽዑ ኣነ መራሒ ጋንታ ኣብቲ ግዜ እቲ ነቲኦም ተቋፃፀሩ ምሰልናዮም የለውን ዞም ሰባት ኣበይ ዳጠፊኦም ባሕሪ ተጠመትካ ሰብ ኣይትርእን ኢኻ ዳሓር ግን ቶም ዳኣተዉ ዝኩሎ ፀንሓ ኩሳንታ ዘንትዮም እዚ ንምድላው መጀመርያ ንናይ ስርሒት ደንከል ዝተኸፍሉ ብፆትና እዮም ናይ ወፍሪ ደንከልያ ኩነታት መጀመርያ ሓንቲ ሓይሊ ናይ እንዳ ሓደ ካልኣይቲ ሓይሊ እየ ነይረ ኣነ እዚ ሓይሊ እዚኣ ኣብ ባርካ እፍ ሓይላ ነይራ ሓንቲ ሓይሊ ሃወሻይት ሓንቲ ሓይሊ እንገርኔ ሓንቲ ሓይሊ ኣብዚ ከባቢ ሞሶዲብ እንድቕመጣ ነይረን እዘን ክልተ ሓይሊ ሃንደሳ ንእራፍ ኣለ ንኸይድ መደብና እንታይ ምዃኑ ይንፈልጥ ኢና ንእራፍ ኣለ ኸይዱ ይበሃል ኣብ እራፍ ኣለ ኣብ ዊዕማ ዝበሃል ማዓስከር ኮፍ ንብል ካብ እራፍ ኣለ እንደገና መደብ ውሃብና ባዳ ኣብ ትሕቲ እጉጉማ እዩ ደሎ ጀማሂር ገዲፎም እዮም ዝኾነ ሰብ የብሉ ሕጂ ደንከልያ ብምልኡ እዚ ሰሜን ደንከል እዚ በዓል ባዳ ገለ ኣብ ትሕቲ እጉጉማ ናይ ፀላኢ ዕጡቋት እዮም ዘለዎ ሕጂ ነዚ ዘሎ ፀላኢ ክድስስዎም ከተጥቅዑኹም ተባሂልና ንሃና ክልተ ጋንታ ናይቲ እንዳ ሓደ ጋንታ ናይ እንዳ ሰለስተ ሒዝና ንሱመት ኣቲና ካብ ሱመት ንባዳ ኣቲና ነቶም እጉጉማ ኣይተዋግኡን ሃዲሞም ገዲፎምና ኸይዶም ወላ ሓንቲ ክንቀትለሎም ኣይከኣልናን ሃዲሞም ናብቲ ጎቦታት ናይ ትግራይ ናብኡ ኸይዶም ንሕና ንባዳ ተቋፃፂርናያ ሓደ ሶሙን ጌርና ጀማሂር ክልተ ነይሮም ምሳና ጃሕመድ ጃብራን እቲ ሕሰን ሓመዳ ዝብልዎን ክልቲኦም እዚኦም ነይሮም ምሳና ዝኸዱ ነቲ ህዝቢ ኣኼባ ገይሮምሉ እተን ክልተ ሓይሊ ክልተ ጋንታ ናይ ሓይልና ኣብ ኣኹሩር ነይረን ካብ ኣኹሩር ንደግራ ካብ ደግራ ብዓዲ ቀይሕ ኣቢለን ብርባሓዳስ ባፅዕን ኩሉ ዝወረዳ እየ እቲ ሓንቲ ጋንታ ናይ በዓል እየብ ናይ በዓል ወዲ ኣርባዕተ ከዓ ዓደረሶ ስለ ዝነበረት ካብ ዓደረሶ ብመካይን ጌርና ባፅዕ ወሪድና ኣብ ባፅዕ ናይ ኣስታት ሓደ ወርሒ ታዕሊም ምስ ተወስደ እቲ ጉዕዞ ንኢራፋለ እዩ ተባሂሉ ካብ ኢራፋለ እጉጉማ ብብዝሒ ስለ ዝነበሮ ስልያ ከዓ ብሓባር የካይድ ስለ ዝነበረ ካብ በዓል ዓደይቶ ወይ ካብ ማርሳ ፋጥና ኣቢሉ ዝሰለኾ ሓደ ጉጅለ ናይ ፀላኢ 11 ወይ 12 ዝሓደ ጉጅለ ኣብ መንጎ ኢራፋለን ኣብ መንጎ ሲመቱን ዘሎ ኣፃሚ ምድረ በዳ ኣብኡ እቲ ነታጉዮ ቀብራልና ገሊኦም ባዳ ኣለዉ ገሊኦም ሲመቱ ኣለዉ ገሊና ከዓ ኢራፋለ ኣለና ማለት እዩ ኣብዚ እዋን እዚ ሕጂ ምስ ቀበራ ነታጉዮ ማኪና ተሃርመልና ኦራል ስንቂ ፅዒና ካብ ኢራፋለን ንባዳ ትኸይድ ዝነበረት እያ ዕለት 19 ወርሒ 2991 ማለት እዩ ሕጂ ሓደ ኣፃሚ ካልኣይ ነገር ርክብ ዝበሃል የብለዎም ወላ ድምፁ ንገዛ እርሱ ኣዝዩ ርሑቕ ስለ ዝነበረት ድምፂ ክስማዕ ይከኣልን ድሕሪ 12 ሰዓት ኢና ነታጉዮ ከም ዝተሃርመና ተፈሊጣ
ድሕሩ ብስሞትን ብኢራፋልን ዘሎ ከዓነ ረዳት ተገይሩ ኣጋጣሚ ናይ ቀዳማይ ጎማ ማኪና ኦራል መባእ ዝሓዛ ስለ ተሃርመት ሳልባትያው ተቐዲዱ ኣብ ቁርብ ናይ ምቅፃል ገለምታት ገለ ገይሩ ለምበር ካልእ መጉዳእቲ ዝወረዶ ማለት እዩ ታትሉ ኣይነበረን ማለት እዩ እዚ ካብ ዝተፈላለያ ኣህዱታት ተዋፂኡ ዝተኣኻኸበ ኣህዱታት ከም ሓደ ፍሉይ ሓይሊ ኣብ ትሕቲ ሓደ እዚ ተጠርኒፉ ኣብ ሕርጊጎ ዘድሊ ስልጠና ከምኡውን ናይ ዕጥቅን ስንቅን ምቅርራቡ ምስ ወድአ ብዕለት 25 ወርሒ 2991 ካብ ሕርጊጎ ናብ ገልዓሎ ተንቀሳቒሱ 91 ናብ ወፍሪ ደንከል ክንከይድ ከለና ግን ኣወዳድባና ቀይርና ኢና ምክንያቱ ዓቢና ኢና እንዳሰፋሕና ከይድና ኣብ 3 ቦጠለኒ ተወዲቡ ሹ ሓይሊ ባሕሪ ማለት እዩ ተተዋጋይ ሓይሊ ዝበሃል ኣብ 3 ቦጠለኒ ተወዲቡ እታ ሓንቲ ሓይሊ እታ ሓንቲ ቦጠለኒ ብታይ ኣሕመድ መሐመድ ዓሊ ወዲ ሓሊማ ዝመርሓ እታ ሓንቲ የማነ ገርየ ዝመርሓ እታ ሓንቲ ስውእ ኮነሬል ዓቤ ሳልሕ مسؤول ود منجس زمرحوان زيا ساسل استبطلني ناي أمفيبيان ناي كالوتن أسوار جنن أتي أبكلت تخلته بطلني جلابوز عتقة أبحر زواج بطلن تاتيني رو قدامين كلاين مالتي الثالثة بطلنا جن نايتي أب مريت زواج أزل بطلن تا دقف بمريت النهبة ني وفري دنكل تاتيلنا ولاتي أبزع على تزي ودابنا حيلنا من كلام كيد كلنا ثلاثة وطلني نو دابنا حيلنا 9 ساعة حدا نوغي ما عليها ديول من سيمسئلنا ثلاثة وطلني دلدل حيلي ثلاث تخليت وطلن بحر السرح حدا وطلنها تنكتاتو رشاشن مدافع عتيقو بمريت دكالا خلن دواقع ترشاش نفقتن صار نفقتن مدافع قماقم بمسك حجزنا جلابو تنكتات السيم بقماقم دورت حجزن مسأجر قوين تواهيد تسرحن حقمي أترين حيلو قماقم أبتع تجميرو تنكتاتنا أبتع الساتفة اتسراوتنا ونأتفتين ببحرها بقد والعقمي الساتفنا عود سرح كأسري سقال مسوات تخفينا ينابتعو تنكتاتو نددانا الله تنكتنا يدهنا يعني رشاش يري رشاش 17 ملم احنا مقص قلنا خاب حسبه تبقيسنا نقلع على المدفع قلع له 3 وطن مدفع دا تانكي رشاش تمديبان ترشاش 4 عتيقه كان تاكد 4 تانكي عتيقه تحنتي ودهب تزمرحه فانا تمرحه جزاء ما مرحه تحنتي 3 كانت رشاش دا مدفع ما بودو فلوس مرح كاب قلع له ينقل المدفع انقل ممكن علامه زين قلت دا رشاشن دا مدفع انك ما تاخذ له انقل ممكن مغنيات ميسالة نيرو ميسالة بزن فالوكا بزن تحابيرو دالاك يدبدب نيرو دالاك يدبدب نحن ما نعود نصار الفرتيان كان المزق وديتاي كاري أبغى على أخي باجيرو منا أو ناي باراكمادو كلت بريدات نيران ناي ود ممرن ناي تخست هايلان ناي ميكا هتات نيرم نحن حيل بحر نيرنا مالتي وجن كاب حرقيقو قال على مسعاتوه تطوع يبلن بلات 26 ورح 1991 قسقاسيو نابتيعو قتصيلو كاب قال على اتقسقاس بغلط أنفت قال ببحري بجالبو مرصافات ما كورد زي ترفع مدما بمنقد عخيلو بيلو تقو عيزو مستي ببحر زخده أب مرصافات ما كراخد بستمد بمسرت زاكل جلابونا فتعنات جلابو عتك نيروم الجيت زنبر مدب نحنا نطيعو كنتقع انا بمقد بصرقيا بقلعلو غيرنا تبقسنا بعلوچون مسانا نيرم تخست هايله زحازا برجيت كاني بمركب تصعينا ببحر غيرا كتكيد نحنا الميكانيزم كاب باغرف الكيد مستحسبه أب حدا من رخب بوطات حبيرنا كن الرخب مستبهله حدا نحنا دنكل دبهل أب تاريخ بتخفو بحرياتو بتخفو تفوزي بحري أو قامون تفطرنا نفلطه بصدنا الناس كحكحولو قرنا سلازنور مالتي الجي دنكل كن كيت كلناس كن بدو زلنا نغرات ازي خبيد مخاني تراينا تردينا اميننا مالتي
مزون ما تاتن قربنا سلازغبرناون نتي دحري زغاطمنا سرح افاخيس هوي كبيد سنا امرا مقرب سلازغبرناس كم تفرحنا يكونن برتوع نيرو كن تحت تفرحنا ينير مالتي موداتا ملو معلت خنكيد وعلنا تانكتات ابسلم سلازتوحطا سراويت تعقيتو ماكينه خباب 100 ماكينه سراويت دصعنه سنق دصعنه نداد دصعنه اجي خلت تانكم مستشخلا محلف صرقا يلن صلماتي حاسسنا لنا بجبار تمرحنا نخيت يمانه صقام بزيد حيش كنبل اي نخلينا تخست هايل العزا برجيت كا تقصل الله سلازا برجيت ادرار صلا مسح صلا اختكونا مالتي ابزو وطر تفطيرو تقعزو بابت استبهال علت كسلت كم زيكل تخست هايل دوك بلالو جي هالو مسبلنا عبزل خا دوبل كتملس يخان دحري تباهيلو حبريتا توايبو اب كم مسل بوتا تعشكا تحبيخا وعال تباهيلو مالتي اولات حيل بحر مسوس لزنبرو صقمات يقولوا تمليسم تحبيهم علما بتبحري جماجم مالتي او تي زنبره وطن حدا برجيد ناي تخست هايله ببحري حيزنا نحنا نورد كمون هندسه خلاي برجيد كا مسنايمك كا احدو نحنا خابطولون سلسته بي ام بي تانكتات زعطو 4 تانك زعطو جيم كا بمريت كوسغسو قدمنا نحنا حيل بحري اتينا خنا طقع نحنا قدم متقعنا نتبرجيت كنا وردو بوتو خنا تحزو نتبرجيت مساوردنا ونتناي هندسه ون بنيو بدوباو برانا يطيعو كنا وردو كاو متقعتنا هنقصل نحنا متقعتنا مسودانا تناي بمريت مسانات اساسيرو بمريت زغسغس احبتات وغن كا بمريت كطقع بقطتا نغو ينيرت وطن اب قلعلو اخيبا غيرنا عطر مشيت تبغيسنا تاحدو صعنايو اب عبيت جلاو مستبغسنا كبتيعو كب قلعلو نوي حيكدنا مشيت ساعة 7 تبيلو وديتاي تملس تطوبلو زول ملاخ تسدد سود قالات بحسانيه نغاطامي تملسو انقلو خينا الله بالمالتي السلالفانا تي بمريت مسميكا استوهاده ببحري حيل بحري اندلون باراكوماندو اغل ارتا دلون كاتو سلتواله نحنا تابرجيدنا ببحر خنتقعن نطيعو تمديو اب كاب قلعلو اب گمگم نايتا اخات بلو جلابو ناي حزبونا وركتو نيرو مالتيو كابزنا اسا فايبر قلبا جلاو اب عينتن اب گزفن زفالاليا او ان كم نسقلي تغير مستسقلنا خنغعز انداتو قلو اذن بمريت زغاسغاسا هارتات بفلاي تنتانكتات اب كباب عكيلو سلسته شخله اتي مواد يلستحسبن اتي غزيون صلوا سلازخنا نزيب قمتيتي نحناتهم ببحر خنقيد تحسبنا انا جمال تمالوسن بحال رايا كن كقصلكم زلو يغبر مالتي اتي المريض غيد بزي مريض غيد بحر غيد بحر غيد تخلايت وريدنا انا ودا هيله نسات وقس مالتي ببحري بحر تبقيشنا هنا قيدنا كنا حالفنا تعينا ناش تفتنات نيرن صبات جلابو اي بحريا او انا صعينا حنت حيل حليفانا دحريا خير نيره اما وداتا تنتان كتا سبت شغله كل فحفح مسوله نملاسنا انا صقام نيرو دويا سرار عنها قدامي انا دحريو دهيانه دحريو رايا اسيلو كركبنا تي مدن نيرو ስለዚህ فشيلو تصويلا تمرسنا بخالا مريت وين مريت مستوقسنايو اذا مريتنا اذا كان فلتينا تحنت تاتو تحنت شكل تحنت شكل غعزو دبار مسلات ابي تطوي غعزو مستجمره اتي بمريت زنقله غناقي سغومه اب كبابي مصاب وقلعلو اب عكيلو اب جماجم بحري 6 تانكتات بسلمته وحيطن سلسته شخله غعزو تعانقيفو مسمر منقدي سلسته عصو دما نتن تانكتات ابو قديفكا كالئ مسمر غعزو كمرص زقدد كونتات تفطيروم
ናይ ተኽሲ ዓቕሚ ስለ ዝጎደለውን ኩሉ ኣሃዱታት ንገልዓሎ ተመሊሱ ንየማን ብወገን ሲሞቲ ተጠዊው ንጎቦታት ሲሞቲ ንምዕራብ እንዳገደፈ ብቡሶላ እናተጠቕመ ሙሉእ ለይቲ ክጓዓዝ ሓዲሩ ኣብ ገልዓሎ ኣኼባ ገይሮምልና ኣካይድቲ ሜጀር ጀነራል የረዝግሄር አንደ ማርያም ውጩ أو أخي وغيرنا بقص كلنا حجي زمرحنا مقدي كم تقدم زقلسكو بمقد زمرحو عبد القادر على بدري حسن سحريا إبراهيم لازم لون يورون هذا سالساي زم ثلاث سوات زي كوينا قدمت مستمناي بي تي ار دين زبحالات انكسات زنبرا ناي حيل بحري قدمت كوينا مقدنا تمرحه تاتي مالتي نمشت 25 مجلس توهيو توفر دنكالي زبحال بالعلى وتعززتي أو مستقالات لنا خمس الورنا يتقال لا بتشوفات قبلنا تقعزو أو ساعة 4 الحرقتي تقعزو تجمرو كابقول على بزح كنا نكبها لك علي دارجانا يفرق ساعات قبلنا مسكرنا نحنا هنا نتي مقد مرحنا نخرنا نخيد نرنا تمتان كنياتات حيل بحري مرحنا داخلنا أقاد أمي أفتني عكل خي تتقع تمقد حدا تصبيبي سلمي لو تقع كتب لها نابزي كتب زي تقول له كم زي أخذ تحلف حانت مع ناس بزيا ولا أجرو وين يتحلفنا نحن فوكس سلوز وأنا خفتنا نايمي بي ام بي انزب حالاتنا هنا سجيرنا نتسلمي إتعد حرينا رجيت أذنبر التانك جين نايمي إتي كبدت بس خبدت ديو على مسؤولة سلمي حزاب نايمة عند مكة مرسى فاطمة نحن نحلفه 4 تانكتات نيراننا تانكينيا نيرانا تاناتي تانكي أو تستأقوم بالنيرو مرح مسرع تكيق إنشاء مدفع عجي ود محرات توم زترفنا 4 غاني بدحريت وقوم كوينو كوميات حز نيراتا تانكنا هنا بي ام بي 76 عتي غانيرا تن 4 نبقس مالتي شعو تبقس كوينو 4 تانك نبقس أبقل عنو تي شتونا قابلك عيتنا نجن أبقدمينا كيو سلازلان كيو خنتك عينا 150 كيلومتر تقعزنا إنا هنتك أجرم تانكتات بمريت كناتو هاي البحرها قال فوليات أحدثات حزوها بمرسى سلازخونة تاتيو بجمجم بحرخاتو أو 0 ساعات كن الرخب يعني مسترحق بوتا مستزين فلتو قرب سخفكف بلنا نيري بزخونة جن تبقيسنا أنا زلوها حيلي شدشت تانك حزنا بستبقسنا عغيلو تبها البوتا بس بحر زلقبت بوتا نيرا أبزي حجي شدشتنا حيلنا خلتنا يتحنت حيلي 4 بي ام بي حليفنا قال سلست مرش دسك أنا حنت حيلي تسعنا حليفنا خيبنا نويح مسكرنا دحري 3 كيلومتر هوني كابقول قال علوها كل 8 كيلومتر تايسو ماتينا مرسى فاطمة ما هي تتبلك قفلاي داب دحري تقرص أبي عقيلو نحنا بتدندس كنحلف كلنا تنتانكتاتنا نتي ترري لزنبري أتشفيقون أو هيدا دحرينا بحر مستملسي أبقى قدامي تانك تشكل نعاق توصيلا مساحة أتوتك تحن تشكل أو قلت تسلسة تانك تشخيلا حجتها مقدي تقولينيا تعسيها مالتي كابزي حجي اندقنا نقال عالو بصوصا غيرهم بسيموتي غيرهم بمعرابنا مرسى فاطمة أركبومنا خبز تحيزنا نتيو قتلنا من الباتاتي قعزنا ناي تانكتات مقودان نيرو مالتي ماي كاب بحرين قول دا أتو وفستاي چكاس لزقات منا تنقداموت دحان خقالا خلواتن دحروت جن چكا مش ترقص چففق سلزبالي دارقا خلت تانكا أو تاريفنانا هلا سلسي انت ماريخا تبيلا نيران نالبات بصايوچو زي دحريت مستن دحريت نيرو أنا حليفة نيري موداتاتي نتبي تانكتات تشخيلن كم دلوان نحريت كملس كم دلنا تنقداماي دو يخصن لحكم دلو غيرنا رئي مالس تمليشنا ترأنايو تي نحنا نحلف كلنا زنبره هوتن تي دحراي مسينا ترأنا فوق فصوم تانكي كونتن ولا سب كان خوصق ساي صقمات نيرو كل ذكالنا بتانكتات غيرنا فتينا اي تعودنا موداتا مريت كبرس مسدله بصايوچو مو نحنا ابكن دمدباتنا بخمزي تسناخيلو دو دبل
أنا بدحريت تملشة بشموت بيلة ني مرسافات ما هاتو السها ذكاء لك كافتن أنت تعودت كاتبوت اللي تعودت كأنت حاسك أب زنا قالوا لي ذبها البوتا أو نراقب تباهيلنا نساتهم كيدوم نحن نفتنا بيلنا موداتها تنكلتة تانكي أقلاقلنا وطينان مالتي حان تانكي جن فاينال درايفر سلز بلاشوت كتسحب هايتخني زور هايتي نتي من قرقر أبا نتا تانكي نعاقة ديفنا ناتهم كسايكينا